መንግስቲ ሽወደን ሓድሽ ናይ ምንቅስቓስን ምእካብን ዝምልከት መምርሕን ምኽርን ሎሚ ኣውጺኡ። ሃገራዊ ቁጠባ ሽወደን ኣብ ዝመጽእ ዘሎ ኣዋርሕ ኣብ ከቢድ ፈተነ ክኣቱ ከም ዝኽእል ተፈሊጡ። ሰላም ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ከመይ ኢልኩም ቀኒኹም? ንሎሚ ረቡዕ 1 ሚያዝያ 2020 ዜናታት ሒዘልኩም ቀሪበ ኣለኹ። መሓር እብርሃም ካብ ስቱድዮ ኣልኮምፒስ ትግርኛ። ንሎሚ ዝተዳለዉ ዜናታት ገለ ካብ ርእስታቶም ክትሰምዑ ጸኒሕኩም፣ ናብ ዝርዝር ክእትወኩም እየ። ሰናይ ምክትታል። ኣብ ምምካት ለበዳ ቫይረስ ኮሮና ዝዓለመ መንግስቲ ሓድሽ መምርሕን ቀጥዕታትን ኣውጺኡ። ኣብዚ ሎሚ መዓልቲ ብሚኒስተር ማሕበራዊ ጉዳያት ሽወደን ተመሪሑ ዝተኻየደ ጋዜጣዊ ዋዕላ፣ ሰባት ኣብ ድኳንን መጓዓዝያታትን ብዝሒ ሰባት ዝእከብሉ ቦታታት ክኽተልዎ ዘለዎም ቅጥዕታት ወጺኡ ኣሎ። በዚ መሰረት ኩሎም ወሃብቲ ስራሕ ክንደይ ሰባት ኣብ ሓደ ክኾኑ፣ ከምኡ እውን ኩሎም ስፖርታዊ ግጥማትን ናይ ምሕዝነት ይኹኑ ልምምዳት ግጥማት ኣብ መርዓን ካልኦት ማሕበራዊ ምትእኽኻባት ንኻልእ ግዜ ክተሓላለፉ መንግስቲ ምኽርን ድንጋገን ኣውጺኡ። ዝርዝር ናይዚ ሓድሽ ሓበሬታ ኣብ ድሕረ ገጽና ተኸታተሉ ኢኹም። ሃገራዊ ቁጠባ ሽወደን ኣብ ዝመጽእ ዘሎ ኣዋርሕ ከቢድ ፈተና ከም ዝገጥሞ ሃገራዊ ትካል ቁጠባዊ መጽናዕቲ ኣፍሊጡ። እቲ ትካል ሎሚ ንግሆ ንንባብ ኣብ ዘብቅዖ መጽናዕታዊ ጽሑፍ ከም ዘመልከቶ፣ ቁጠባ ሽወደን ብሰንኪ ለበዳ ኮሮና ቫይረስ ንብዙሕ ጽላታት ቁጠባ እዛ ሃገር ስለ ዝተንከፈ፣ ልዑል ስራሕ ኣልቦነት፣ ማለት ስጋብ ፍርቂ ሚልዮን ስርሖም ዝስእኑ ሰባት ኣብ ሽወደን ከም ዝህልዉን ሃገራዊ ቁጠባ ሃገር ከኣ ብ4 ሚእታዊት ከም ዝቕንስ እቲ ትካል ሓቢሩ ኣሎ። መንግስቲ ሽወደን እቲ ቁጠባ ሃገር ኣዝዩ ከይህሰ ዝተፈላለዩ ስጉምትታትን ውጥናትን ብምሕንጻጽ ይሰርሕ ከም ዘሎ ዝፍለጥ እዩ። መንግስቲ ሽወደን ብሃገር ደረጃ ኩሉ ሰብ ኣብ ሽወደን ብሓፈሻ ቀዳምነታት ዝወሃቦም ሰባት ከኣ ብፍላይ ኣተኲሩ ሃገራዊ ምርመራ ንቫይረስ ኮሮና ክካየድ ንበዓል መዚ ህዝባዊ ጥዕና ሽወደን ሓደ ሃገራዊ መደብ ክሕንጽጽ መዝነት ከም ዝሃቦ ኣፍሊጡ። መራሕ መንግስቲ ሽወደን ስቴፋን ሎቨን ንውሳነ መንግስቲ ብዛዕባ እዚ ጉዳይ ኣመልኪቱ ኣብ ዝጸውዖ ጋዜጣዊ ዋዕላ እዩ ነዚ ውሳነ ወግዓዊ ገይርዎ። በዚ መሰረት በዓል መዚ ህዝባዊ ጥዕና ነቲ ተዋሂቡ ዘሎ መዝነት ምርመራ ንምትግባር ክሰርሕ ከም ዝኾነ ተፈሊጡ። እዚ ናይ ምርመራ መስርሕ እንተተሳሊጡ መን ከም ዝሓመመ፣ እንታይ ሓገዝ ከም ዘድልዮ ብምልላይ ንብዙሓት ነገራት ንምቅላል ዝዓለመ ከም ዝኸውን እቲ ዝወጸ ሓበሬታ ኣመልኪቱ። ኣብዚ እዋን እዚ ኣብ ታሪኽ እዛ ሃገር ተራእዩ ዘይፈልጥ ቁጽሪ ናይቶም ካብ ስራሕ በኺሮም ምስ ደቆም ኣብ ገዛ ዝጸንሑ ዘለዉ ወለዲ ብዝለዓለ ቁጽሪ ከም ዝተመዝገበ ቤት ጽሕፈት ማሕበራዊ ውሕስነት ፎርሸክሪንካሳ ሓቢሩ። ብሰንኪ ሕማም ቫይረስ ኮሮና ተወሲኽዎ ብዝሒ ናይቶም ብስም ደቆም መተካእታ ደሞዝ እንዳሓተቱ ኣብ ገዛ ምስ ደቆም ኮፍ ዝብሉ ወለዲ ኣብ ሰሙን 191,000 በጺሑ ከም ዘሎ፣ እዚ ኸኣ ካብቲ ልሙድ ዝጸንሐ ዓቐን ብ65 ሚእታዊት ከም ዝዓበየ እቲ ጸብጻብ ናይ ፎርሸክሪንካሳ ኣረጋጊጹ። ኣብ መወዳእታ እዞም ዝስዕቡ ሓጸርቲ ዜናታትን መዘኻኸርን ብምሃብ ናይ ሎሚ ትሕዝቶ ዜናና ክንውድእ ኢና። ኣብ ሃገረ ብሪጣንያ ኩነታት ለበዳ ኮሮና ቫይረስ እንዳዓበየ ከም ዝመጸ ሓድሽ ዜና ኣብ ስቱድዮ ክንኣቱ ከለና ዝመጸ ዜና ኣመልኪቱ። ሎሚ ድሕሪ ቀትሪ ጀሚሩ መርበብ ድሕረ ገጽ ፖሊስ ሽወደን ጸገማት ስለ ዘጋጠሞ ሓበሬታ ኣብ ምዝርጋሕ ተጸጊሙ ከም ዘሎ ጸብጻባት ኣረጋጊጾም። ኣብ ኩለን ከተማታት ሽወደን ብብዝሒ ለበዳ ቫይረስ ተጠቒዓ ዘላ ከተማ ስቶክሆልም ንምግታእ እቲ ለበዳ ብዙሕ ስጉምትታት ኣብ ምውሳድ ከም ትርከብ ይፍለጥ። ኢድና ብጽሬት ምሕጻብን ኣብ ኩሉ ምንቅስቓሳትና ኣብ መንጎ ሰባት ዝህልወና ርሕቀት ክንሕሉ እንዳዘኻኸርና፣ ነብስናን ካልኦትን ካብ ዘየድሊ ሻቕሎትን ሸገርገርን ብምቑጣብ፣ ኩሉ ብመንግስታዊ ኣብያተ ጽሕፈት ንዝወሃቡ ሓቀኛን ሓደሽቲ ሓበሬታታትን ትእዛዛትን ክንከታተል ንዝወሃብ ዘሎ መምርሒ ከነተግብርን ነተሓሳስብ። ዝኾነ ረስኒ፣ ቃንዛ ኣብ መስመር ምትንፋስ ዘለዎ ሰብ ናብ ስራሕ ይኹን ትምህርቲ ካብ ምኻድ ክቑጠብ፣ ኣረጋውያንን ኣብ ተኣፋፊ ኩነታት ዘለዉ መቕርብና፣ ኣዝማድና፣ ኣባላት ቤተሰብናን ነብስናን ብርሕቀት ክንሕግዞምን ከነተባብዖምን ኣዝዩ ኣገዳሲ ምዃኑ ነዘኻኽር። እዚ ድሕሪ ምባል ንሎሚ ዝተዳለወ ናይ ዜና መሰናድኦና በዚ ወዲእና ኣለና። ኣብ ዝመጽእ ዘሎ ዓርቢ ብተመሳሳሊ ናይ ዜና መደብ ስጋብ ንራኸብ ሰላም፣ ደሓን ቀንዩ።